ስነ ስርዓት ቀብሪ ሓርበኛታት ሙሳ ራብዓን ጽገሬዳ ወልደገርግስን ሎሚ 17 ነሓሰ ተፈጺሙ። ሃብቶም ፍረዝጊ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ስነ ስርዓት ቀብሪ ኣዛዚ እዚ ምብራቕ ብሪጋደር ጀነራል ሙሳ መሓመድ ሓምድ ራብዓን ኣመሓዳሪት ዞባ ሰሜን ቀይሕ ባሕሪ ወይዘሮ ጽገሬዳ ወልደገርጊስን ፕረዚደንት ኢሳያስ ኣፈወርቂ፣ ላዕለዎት ሰበ ስልጣን መንግስትን ግንባርን ከምኡውን በሽሓት ዝቑጸር ህዝቢ ኣብ ዝተረኽብሉ ሎሚ 17 ነሃሰ ኣብ መካነ መቓብር ሓርበኛታት ኣስመራ ብክብ ዝበለ ስነ ስርዓት ተፈጺሙ። ኣብቲ ስነ ስርዓት ቀብሪ ኣብ ዝተነበ ታሪክ ህይወት ኣብ 1966 ኣብ መሳርዕ ተጋድሎ ሓርነት ኤርትራ ብምስላፍ ገድላዊ ህይወቱ ዝፈለመ ሓርበኛ ሙሳ ራብዓ ካብ 70 ዓመታት ዕድሚኡ እተን 53 ዓመታት ንቃልሲ ናጽነት፣ ምኽባር ልኡላውነትን ህንጸት ሃገርን መኸተን ዘወፈየ ከም መራሒ ሰራዊትን ኣመሓዳሪ ህዝብን ኣብነታዊ ምንባሩ ተገሊጹ። ኣብ 1977 ኣባል ማእከላይ ሽማግለ ህዝባዊ ግንባር ሓርነት ኤርትራ ብምዃን ኣብ ኩሉ ሃገራዊ ንጥፈታት ብኣብነት ዝመርሐ ገዲም ተጋዳላይ ሙሳ ራብዓ ድሕሪ ናጽነት ኣዛዚ ፖሊስ ኤርትራ፣ ኣመሓዳሪ ዞባ፣ ሓለቓ ስታፍ እዚ ምብራቓዊ ግንባር፣ ኣብ መወዳእታ ዓመታት ክሳብ ዕለት መስዋእቱ ድማ ኣዛዚ ግንባር ምብራቓዊ እዚ ብምዃን ሃገርን ህዝብን ዘሰከሙ ሓላፍነት ብልዑል ተወፋይነትን ትግሃትን ዝፈጸመ እዩ። ኣብ 1978 ናብ መሳርዕ ህዝባዊ ግንባር ሓርነት ኤርትራ ዝተሰለፈት ሓርበኛ ጽጌረዳ ወልደገርጊስ ድማ ሙሉእ ዕምሮም ኩሉ ኣእምሮኣውን ጉልበታውን ጸዓቶም ንህዝባውን ሃገራውን ዕላማ ወፍዮም ብልዑል ሓቦን ጽንዓትን ናጽነትን ሰብኣዊ ክብረትን ክውን ካብ ዝገበሩ ዜጋታት ምንባራ ዝጠቐሰ ታሪክ ህይወታ ኣብቲ ስርዓት ደርግ ዘካይዶ ዝነበረ ትንፋስ ዘይህብ ወተሃደራዊ ግጥማት ጅግንነታን ተወፋይነታን ዘመስከረት ምዃና ኣነጺሩ። ድሕሪ ናጽነት እውን ተጋዳሊት ጽጌረዳ ኣብ ህዝባዊ ምምሕዳር ብዝተፈላለየ ጽፍሕታት ዝሰርሐት ኮይና ኣብ 1998 ኣብ ሃገራዊ ማሕበር ደቂ ኣንስትዮ ኤርትራ ኣባል ፈጻሚት ሽማግለ ኮይና ናይ መሪሕነት ብቕዓታ ብምርግጋጽ ካብ 2005 ክሳብ 2008 ኣመሓዳሪት ዞባ ደቡባዊ ቀይሕ ባሕሪ፣ ካብ 2008 ክሳብ ዕለተ መስዋእታ ድማ ኣመሓዳሪት ዞባ ሰሜናዊ ቀይሕ ባሕሪ ብምዃን ህዝብን ሃገርን ዘሰከማ ሓላፍነት ብብቕዓት ዝፈጸመት ሓርበኛ እያ። ኣብ መወዳእታ ብስም ሃገረ ኤርትራ ፕረዚደንት ኢሳያስ ኣፈወርቂ፣ ብስም ህዝባዊ ግንባር ንዲሞክራስን ፍትሕን ጸሓፊ እቲ ግንባር ኣቶ ኣልኣሚን መሓመድ ስዒድ፣ ብስም ሚኒስትሪ ዞባዊ ምምሕዳራት ሚኒስተር ወልደንኪኤል ኣብርሃ፣ ብስም ሚኒስትሪ ምክልኻል ድማ ጠቕላሊ ሓለቓ ስታፍ ሓይልታት ምክልኻል ጀነራል ፊሊጶስ ወልደ ዮሃንስ ኣብ ልዕሊ መቓብር እቶም ሓርበኛታት ኣኽሊል ዕምባባ ኣንቢሮም። መንግስቲ ኤርትራ ብመስዋእቲ ናይዞም ብብልሖም ትብዓቶምን ጽንዓቶምን ዓለም ኣይከኣልን እዩ ዝበለቶ ገድሊ ናጽነትን ሃገራዊ ክብረትን ከም ዝከኣል ዝገበሩ ጀጋኑ ዝተሰምዑ መሪር ሓዘን እናገለጸ ንስድራ ቤቶም መቓልስቶምን መሳርሕቶምን ጽንዓት ይሃብኩም ይብል። ብወገንና ዝተሰማዓና መሪር ሓዘን እናገለጽና ንስድራ ቤት ስውኣት ጽንዓት ይሃብኩም ንብል። ናብ ካልእ ዜና ምስ ንሰግር፣ ሚኒስትሪ ሕርሻ ኣብ ምርባሕ ደርሁ ብዘካይዶ ዘሎ ጻዕሪ እቲ ውጽኢት ካብ ዓመት ናብ ዓመት ጎሊሑ ይረአ ኣሎ። ጋዜጠኛ ዳናይት ንምልከቶ ኣካል ናይቲ ሚኒስትሪ ኣዘራሪባ ዘዳለወቶ ትሕዝቶ ስዒቡ ይቐርብ። ሚኒስትሪ ሕርሻ ኣብ ምርባሕ ደርሁን ምዕባይ ምህርቲ እንቃቑሖን ኣበርቲዑ ይሰርሕ ከም ዘሎ ሓላፊት ኣሃዱ ምርባሕ ደርሁ ወይዘሮ ሳባ ገብረስላሰ ንኤሪና ሓቢራ። እቲ ኣሃዱ ምስ ክፍሊ ሕጋጋትን ምቁጽጻርን ብምውህሃድ ኣብ ጥዕና ናይተን ካብ ወጻኢ ዝኣትዋ ጨቓዊት ምቁጽጻር ከም ዝካየድ፣ በዚ መስርሕ እዚ ንዝሓለፋ ጨቓዊት ንነጋዶን ኣብ ገደና ንዘፍርዩ ዜጋታትን ከም ዝዕደል ዝጠቐሰት ወይዘሮ ሳባ፣ ኣብ ዝሓለፈ ዓመት ጥራይ ኣስታት 250,000 ጨቓዊት ከም እተዓደላ፣ እዚ ኣሃዝ እዚ ድማ ካብቲ ቅድሚኡ ዝነበረ ዓመት ዝተዓደለ ናይ ልዕሊ 30% ዕብየት ከም ዘለዎ ገሊጻ። ዳርጋ 26,154 ንማእከል ተዓዲለን ማለት እዩ። ናብ ዞባ ደቡብ ልዕሊ 69,000 ተዓዲለን፣ ዓንሰባ ልዕሊ 50,000 ተዓዲለን፣ ጋሽ ባርካ 33,850፣ ሰሜናዊ ቀይሕ ባሕሪ 5,025። ምስ ዝሓለፈ ዓመት ክሪኦ ከለኹ ሕጂ ብ2016 ኮመርሻል 103,721 ዓዲልና ነርና። እዘን ናይ ገደና ኸዓ 74,494 ኣምፂና ዓዲልና ነርና። ብዘይክኡ ኸዓ 179,273 ኣፍሪና ዓዲልና ነርና ማለት እዩ። ብዘይካዚ ሚኒስትሪ ሕርሻ ምርባሕ ደርሁ ንምትብባዕ ንሓረስቶት ንነፍሲ ወከፎም 25 ጨቓዊት ኣዕኺኹ ከም ዝዕድል፣ ብተወሳኺ ድማ መመገብን መስተይን ናውቲ ኣብ ምቕራብ ከምኡውን ምኽርን ሓበሬታን ኣብ ምሃብ ከም ዝተሓጋገዞም ብተወሳኺ ኣብሪሃ። እዚአን ናይ ገደና ደርሁት እየን። ዓሌተን ቴትራ ሃርኮ ይበሃል ማለት እዩ። ሕጂ እዚአን ኣዴታት ደርሁ እየን። ሕጂ ነዚአን ኣዴታት ደርሁት እቲ ሰንድ ወለድኦ እንቋቑሖ ኣጫጭሕና እቲ F1 ከዓ ንሓረስቶት ይዕደል ማለት እዩ። ሕጂ እሱ እዩ ንሓረስቶት ነቲአን ምስ ጨቓዊት ምስ ፈረያ ተባዕትዮን ኣንስትዮን መሪፅና እቲአን ጥዑያት ዝኾና ጨቓዊት መሪፅና ንሓረስቶት ንነፍሲ ወከፎም 25 ንዕድሎም ማለት እዩ። መግቢ ዝምልከት ካብ ትካል መፍረ ደርሁ ሽሻ ኢና ንገዝእ። ሕጂ ካብዚ ከዓ ንውስኸሉ ኢና። ዓሳ ድዩ ቪታሚን ድዩ ሓንሳ ሓንሳ እታ ደርሆስ ባዕላ ትምህረካ እንድያ። ሕጂ ኣብቲ እንቋቑሖ ምስ ተረኣየ ወይ ናይ ምርቃቕ ናይቲ ሸል ድዩ ወይ ኳሊቲ ከምዚ ድወሓደ ክመስለና ከሎ ወይ ኣብቲ ፕሮዳክሽን ዓሳ፣ ቪታሚን፣ ከምኡ እውን ኖራ ከከም ኣድላይነቱ ንውስኸሉ ማለት እዩ። እተን ካብ ወጻኢ ዝኣትዋ ደርሁ ብርኩት ምህርቲ እንቃቑሖ ስለ ዝህባ ከም ዝተመርጻ ዝጠቐሰት ወይዘሮ ሳባ፣ ምስተን ሕማም ናይ ምጽዋር፣ መግቢ ናይ ምቑጣብን ብልጫታት ዘለወን ናይ ሃገርና ደርሁ ንምድቓለን ጻዕርታት ከም ዝካየድ ኣረዲኣ። ከምዚ ኣብ ሴተር ምስ ኮነ ማለት እዩ፣ ሽዑ ናብ ኢንኩቤተር ኣቱ። እንቋቑሖ ኢንኩቤተር ኣትዩ ከዓ ምስ ተጫጭሐ፣ እተን ጨቓዊት ተመሪጸን ንሓረስቶት ይዕደላ። እቲ ቀንዲ ዕላማ እንቋቑሖ ጨቓዊት ንምፍራይ እዩ ናትና ዕላማ። ሕጂ እተን ጨቓዊት ድፈርያ ከዓ ናይ ገደና ብገደና ድእለያ ንጽጉማት ሓረስቶት፣ ከምኡ እውን ብኣዴታት ድእለያ ስድራ ቤታት ቀዳምነት ብምሃብ ንሓረስቶት ነብሶም ንኽኽእሉ ጨቓዊት ንምዕዳል እዩ። ብዘይካ ኣብ ዞባ ማእከል፣ ኣብ ካልኦት ዞባታት እውን ንምዕኾኺ ጨቓዊት ዝተዳሎ ቦታ ስለ ዘሎ፣ ከከም ዓቕመን ጨቓዊት ከም ዝዕደላን መግቢ ደርሁ ንምድላው ዝሕግዝ ምኽሪ ንሓረስቶት ከም ዝወሃብን ድማ ሓቢራ። ኣብ መወዳእታ ናይዚ ሒዝናዮ ዘለና ዓመት፣ ኣስታት 122,000 ጨቓዊት ካብ ወጻኢ ክኣትዋ መደብ ከም ዘሎ ዝጠቐሰት ወይዘሮ ሳባ፣ ኣርባሕቲ ደርሁ ንምኽሪ ኮነ ካልእ ሓገዝ ምስ ሚኒስትሪ ሕርሻ ጥቡቕ ርክብ ክገብሩ ተማሕጺና። ናይ መጻኢ መደባትና ሓደ ናይ ንግዳዊ ክነምጽእ ኢና፣ ናይ ኮመርሻል ዳርጋ 122,000 ክነምጽእ መደብ ኣለና። ብተወሳኺ ኣዴታት ደርሁ ክነእቱ ኢና። እዘን ኣዴታት ደርሁ ኸኣ ኣብዚ ቀሃውታ ማእከል መራብሕን መባዝሕን ናይ ደርሁት ኣብኡ ኣዕቢና፣ ንሳተን ምስ ዓበያ ኸኣ እንዳጫጭሕና ከም ኩሉ ግዜ ንሓረስቶት በብ25 ጨቓዊት ክንዕድል መደብ ኣለና ማለት እዩ። ኣብ ዞባ ዓንሰባ ካብ መወዳእታ ወርሒ መጋቢት ጀሚሩ መድሃኒት ጸረ ትራኮማ ማለት ኩልመት ይዕደል ከም ዘሎ፣ ዛጊድ ድማ ንልዕሊ 90 ሚእታዊት ካብ ህዝቢ ከም እተዋህበ ኣብ ጨንፈር ሚኒስትሪ ጥዕና ሓላፊ ምቁጽጻርን ምክልኻልን ዘይተመሓላለፍቲ ሕማማት ኣቶ ሚካኤል ተኽላይ ሓቢሮም። ኣቐዲሙ ኣብ ሸሞንተ ንኡሳን ዞባታት ብዝተገብረ መጽናዕቲ ኣስታት 9 ሚእታዊት ዝርግሐ ናይቲ ሕማም ከም ዘሎ ዝተረጋገጸ፣ ስለዚ ነዚ ናብ ዑረት ዘምርሕ ሕማም ንምግታእን ንምጥፋእን ዝተፈላለየ ንጥፈታት ክካየድ ምጽንሑ ዝጠቐሰ ኣቶ ሚካኤል፣ እዚ ዝዕደል ዘሎ መድሃኒት መቐጸልታ ናቱ ከም ዝኾነ ኣረዲኦም። እቲ ወፍሪ ብግቡእ ዝሰልጠኑ ወከልቲ ጥዕና ገዛ ገዛ እናኸዱ ብንጥፈት ስለ ዝሰርሑ፣ ህዝቢ ድማ ንዝተዋህቦ መምርሒ ብግቡእ ስለ ዝተጠቕመሉን ብጽቡቕ ከም ተሰላሰለን ብምሕባር፣ ኣብ 2020 ትራኮማ ንምጥፋእ ተታሒዙ ዘሎ ሸቶ ንምዕዋት ተስፋ ዝህብ ምዃኑ ገሊጹ። ሓላፊት መደበራት ጥዕና ንኡስ ዞባ ከረን ወይዘሮ ኣልማዝ መብራህቱ ብወገና፣ እቲ ዕዉት ወፍሪ ንዝያዳ ስራሕ ዝዕድም ከም ዝኾነ ኣብሪሃ። ትራኮማ ጽሬት ብዘይምዝውታር ንዝመጽእን ብሃመማ ካብ ሰብ ናብ ሰብ ዝመሓላለፍን ካብ ቀንዲ ጠንቅታት ዑረት እዩ። ነበርቲ ጨዓት ንኡስ ዞባ ድባርባ ንናይ ሕርሻ መሬቶም ሰንጢቑ ኣብ ዝሓልፍ ሩባ ንጥፈታት ምክልኻል ፍግረ መሬት የካይዱ ኣለዉ። በቲ ሩባ ዝሓልፍ ሓያል ውሕጅ ካብ ግዜ ናብ ግዜ ጠንቂ ምብሕጓግ መሬቶም ኣብ ርእሲ ምዃኑ፣ ኣብ ግዜ ክራማት ኣብ ዘራእቲ ሃስያ ስለ ዘውርድ፣ ብዓቕሞም ነዚ ንምግትኡ ይጽዕሩ ከም ዘለዉ ሓቢሮም። ካብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ መሃንድስ ግርማይ ተስፋንኪኤል ኣብ ዝሃቦ ሓበሬታ፣ ነዚ ልዕሊ 2 ኪሎ ሜትር ሩባ ንምዕጋት፣ ነበርቲ ብክኢላታት ሕርሻ እናተመርሑ ጋብዮናት ከም ዝሰርሑ፣ ዛጊድ ድማ 50 ሚእታዊት ናይቲ ስራሕ ከም ተሳለጠ ኣብሪሆም። ጨዓት ካብ ድባርባ 18 ኪሎ ሜትር ንሸነኽ ደቡባዊ ምዕራብ ትርከብ። ክቡራት ተኸታተልትና፣ ዜና ውሽጢ ሃገራት ተፈጺሙ ኣሎ። ድሕሪ እዚ ሓጻር መሰጋገሪት ሙዚቃ ሃገራዊ ዜና ሒዘልኩም ክምለስ እየ። ንምክትታልኩም ደጊመ ብኽብሪ ዕድም። ኣስታት 8 ሚልዮን ዜጋታት ዲሞክራሲያዊት ሪፓብሊክ ኮንጎ ህጹጽ ናይ መግቢ ረድኤት ከም ዘድልዮም ኣህጉራዊ ውድብ መግብን ሕርሻን ሓቢሩ። ብመሰረት ጸብጻባት እቲ ውድብ፣ ቁጽሪ ናይቶም ብጥሜት ዝተጠቕዑ ግዳያት ካብ ናይ ዝሓለፈ ዓመት ብ30 ሚእታዊት ክብ ከም ዝበለ ተፈሊጡ ኣሎ። ብሰንኪ ግጭት ዝተመዛበሉ ዜጋታት እታ ሃገር በቲ ጸገም ዝያዳ ተሃስዮም ከም ዘለዉ ዝሓበረ እቲ ውድብ፣ ቅልጡፍ ሓገዝ እንተዘይተገይሩ ሰብኣዊ ቅልውላው ከይስዕብ ስግኣቱ ገሊጹ ኣሎ። ውድብ ሕቡራት ሃገራት ኣብታ ሃገር ህጹጽ ናይ መግቢ ሓገዝ ከም ዘድሊ ዝሓለፈ ወርሒ ሓምለ ምሕባሩ ኣይርሳዕን። ንግዳያት ጥሜትን ተመዛበልትን ተባሂሉ ኣቐዲሙ ናብታ ሃገር ዝተላእከ ናይ መግቢ ሓገዝ ኣኻሊ ከም ዘይነበረ ጸብጻባት የረድኡ። ውድብ ሕቡራት ሃገራት ኣብዚ ቅንያት እዚ ኣብ ቪርጂንያ ሕቡራት መንግስታት ኣሜሪካ ንዝተወልዐ ዓሌታዊ መልክዕ ዝሓዘ ህዝባዊ ናዕቢ ኮኒኑ። እቲ ውድብ ንዓሌትነት ቦታ ክወሃብ ከም ዘይግባእ ብምትሕስሳብ፣ ሰብ መዚ ኣሜሪካ ነቲ ናዕቢ ብኣግኡ ንምግታእ ክሰርሑ ጸዊዑ ኣሎ። በቲ ህዝባዊ ናዕቢ ብርክት ዝበሉ ሰባት ከም ዝቖሰሉ ጸብጻባት የረድኡ። ዓሌታውን ሃይማኖታውን ኣፈላላይ ንህዝብታት ዓለም በኪልዎ ኣሎ ዝበለ ዋና ጸሓፊ እቲ ውድብ ኣንቶኒዮ ጉተረዝ፣ ኩለን ሃገራት ንምግትኡ ሓቢረን ክሰርሓ ጸዊዑ ኣሎ። እዚ ከምዚ ኢሉ እንከሎ፣ ነቲ ናዕቢ ውድብ ሕቡራት ሃገራት ጥራይ ዘይኮነ፣ ሓያሎ ሃገራት ኤውሮጳን ካልኦትን እውን ኮኒነንኦ ኣለዋ። ኣብ ሕቡራት መንግስታት ኣሜሪካ ዓሌታውን ሃይማኖታውን መልክዕ ዝሓዘ ናዕቢ ክውላዕ እዚ ናይ ፈለማ ከም ዘይኮነ ይግለጽ። ብኣሽሓት ዝቑጸሩ ሜክሲካውያን ኣንጻር ስምምዕ ነጻ ንግዲ ሃገራት ሰሜን ኣሜሪካ ማለት ናፍታ ብ16 ነሓሰ ሰላማዊ ሰልፊ ኣካይዶም። ተሳተፍቲ ናይዚ ብማሕበር ሰራሕተኛታትን ማሕበራት ሓረስቶትን ዝተወደበ ሰልፊ፣ ሃገሮም ካብቲ ስምምዕ ብህጹጽ ክትስሕብ ጸዊዖም። ሜክሲኮ ኣብቲ ስምምዕ ኣብ ዝጸንሓትሉ 23 ዓመታት ዝኾነ ረብሓ ከም ዘይረኸበት፣ ብኣንጻሩ ኣብ ሓረስቶት ቁጠባዊ ሃስያ ከም ዝሰዓበዮም ኣካየድቲ ናይቲ ሰላማዊ ሰልፊ ዝገልጹ። ሜክሲኮ ካብ ኣሜሪካ ዓመታዊ ልዕሊ 18 ቢልዮን ዶላር ዝግመት ፍርያት ሕርሻ ከም እተእቱ፣ እዚ ድማ ንሓረስቶት ሜክሲኮ ከቢድ ሃስያ ከውርድ ምጽንሑ ይግለጽ። ኣብ 1994 ዝተመስረተ ስምምዕ ነጻ ንግዲ ሃገራት ሰሜን ኣሜሪካ ናፍታ ኣብ መንጎ ኣባል ሃገራት ዘይምስምማዕ ፈጢሩ ከም ዘሎ ክግለጽ ጸኒሑ እዩ። ኢራን ሮኬት ንምምዕባል ዘኽእል መሳለጥያታት ኣብ መሬት ሶርያ ክትድኩን ከም ዘላ እስራኤል ከሲሳ። መንግስቲ እስራኤል እቲ መሳለጥያታት ኣብ መስርሕ ህንጸት ከም ዘሎ ብምሕባር፣ ብኣግኡ እንተዘየቋሪጹ ክመጽኣ ንዝኽእል ተጻብኦ ንምክልኻል ስጉምቲ ከም ትወስድ ኣጠንቂቑ። ይኹን እምበር፣ ነቲ ክሲ ኣሉታዊ ምላሽ ዝሃበት ኢራን፣ መቐጸልታ ናይቲ ብሃገራት ምዕራብ ክመጽእ ዝጸንሐ ክስታት ኒውክለሳዊ መደባት ምዃኑ ኣረዲኣ። ኢራን ኣቐዲማ ካብ እስራኤል ንዝመጽኣ ተመሳሳሊ ክሲ ከም ዝነጸገቶ ጸብጻባት ይሕብሩ። እቲ ተደጋጋሚ ክስታት ኣብ መንጎ ክልቲአን ሃገራት ንዝጸንሐ ምፍሕፋሕ ከጋድዶ ከም ዝኽእል ናይ ቀረባ ተዓዘብቲ ይገልጹ። ኣሜሪካ ኣብ ውሽጣዊ ጉዳያት ቬኔዙዋላ ኢዳ ተእቱላ ክትብል ሩስያ ወቒሳ። ሩስያ ነዚ ዝገለጸት ፕሬዚደንት ዶናልድ ትራምፕ ኣብ ልዕሊ ቬኔዙዋላ ወተሃደራዊ ስጉምቲ ክወስድ ከም ዝኽእል ኣብ ዝሓለፈ ቀረባ መዓልታት ድሕሪ ምእማሙ እዩ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብ16 ነሓሰ ኣብ ዝሃቦ መግለጺ፣ ኣብ ቬኔዙዋላ ክግበር ዝኽእል ምትእትታው ንጉዳይ እታ ሃገር ዘጋድድ ምዃኑ ብምሕባር፣ ምምሕዳር ፕሬዚደንት ትራምፕ ጣልቃ ከይኣቱ ጸዊዖም። ሃገራት ላቲን ኣሜሪካ ነቲ ውጥን ብትሪ ከም እተቓወሞ ጸብጻባት የመልክቱ። ኣሜሪካ ኣብ ጉዳያት ሃገሩ ጣልቃ ብምእታው ሕንፍሽፍሽ ክትፈጥር ትፍትን ከም ዘላ እዩ መንግስቲ ቬኔዙዋላ ክወቅስ ጸኒሑ። ፕሬዚደንት ኮሎምቢያ ሁዋን ማኑዌል ሳንቶስ ኣብ መንጎ ሰራዊት መንግስትን ዕጡቕ ጉጅለ ፋርክን ናይ 53 ዓመታት ዝቐጸለ ደማዊ ኲናት ከም ተዛዘመ ብ16 ነሓሰ ብወግዒ ኣዊጁ ኣሎ። ፕሬዚደንት ሳንቶስ ነዚ ዝገለጸ ፋርክ ዕጥቁ ሙሉእ ብሙሉእ ከም ዘውረደ ድሕሪ ምቁልሑ እዩ። ዕጥቂ ናይ ምውራድ መስርሕ ከም ተዛዘመ ዝሓበረ ፕሬዚደንት ሳንቶስ፣ እቲ ታሪኻዊ ተባሂሉ ዝተጸውዐ ኣብ መንጎ ዝተበጽሐ ስምምዕ ሰላም ሙሉእ ብሙሉእ ከም ተተግበረ ኣረዲኡ። ተዓዛቢ ጉጅለ ውድብ ሕቡራት ሃገራት ብወገኑ 8,000 ኣጽዋር ፋርክ ከም ተረከበ ብምሕባር፣ ንምዝዛም እቲ ኲናት ምስክርነቱ ሂቡ ኣሎ። ፕሬዚደንት ሁዋን ማኑዌል ሳንቶስ ነቲ ልዕሊ 260,000 ሰባት ዝቐዘፈ ውግእ ብሰላም ንምዕራፍ ብዝወሰዶ ተበግሶ ተሸላሚ ኖበል ሰላም ክኸውን ምብቅዑ ኣይርሳዕን። ፖሊስ ፊሊፒንስ ብ15 ነሓሰ ኣብ ከባቢ ርእሰ ከተማ ማኒልያ ብዘካየዶ ስርሒት 32 ኣሰጋገርቲ ዕጸ ፋርስ ከም ዝቐተለ ሓቢሩ። እዚ ስርሒት እዚ ኣብታ ሃገር ዘመተ ኣንጻር ምስግጋር ዕጸ ፋርስ ካብ ዝእወጅ ንደሓር ኣብ ውሽጢ ሓደ መዓልቲ ዝበዝሑ ጥርጡራት ገበነኛታት ዝተቐትሉ ኮይኑ ኣሎ። እዚ ከምዚ ኢሉ እንከሎ፣ በቲ ስርሒት ልዕሊ 100 ጥርጡራት ኣሰጋገርቲ ዕጸ ፋርስ ኣብ ትሕቲ ቀይዲ ክኣትዉ እንከለዉ፣ ብዝሒ ዘለዎ ዕጸ ፋርስ ከም ዝተታሕዘ ተገሊጹ። ምስግጋር ዕጸ ፋርስ ንምቁጽጻር ኣበርቲዑ ይሰርሕ ከም ዘሎ ዝገልጽ ፕሬዚደንት ፊሊፒንስ ሮድሪጎ ዱተርተ፣ ዝሓለፈ ዓመት ዘመተ ክካየድ ከም ዝኣወጀ ዝፍለጥ ኮይኑ፣ በቲ ዘመተ ዛጊት ልዕሊ 3000 ሰባት ከም ዝተቐትሉ ጸብጻባት የረድኡ። እቲ ዘመተ ብዝሰፍሐ መልክዑ ከም ዝቕጽል ፕሬዚደንት ዱተርተ ይሕብር። ኣሽሓት መምህራንን ሰራሕተኛታት ሚኒስትሪ ትምህርቲ ፔሩ ኣብቲ ጽላት ምምሕያሽ ክግበር ዝጠልብ ሰፊሕ ሰላማዊ ሰልፊ ብ16 ነሓሰ ኣካይዶም። ሰልፈኛታት ኣብ ጎደናታት ርእሰ ከተማ ሊማ ብምውጻእ ንሰራሕተኛታት ትምህርቲ ወሰኽ ደሞዝ ክግበር ጸዊዖም። ንሳቶም ጠለባቶም እወታዊ ምላሽ ከይረኸበ ኣብ ስራሕ ከም ዘይምለሱ ኣጠንቂቖም ኣለዉ። ይኹን እምበር መንግስቲ ፔሩ እቲ ጻውዒት ብዝርርብ ክፍታሕ ከም ዝግባእ ብምሕባር፣ ሰራሕተኛታት ዘካይድዎ ዘለዉ ሰልፊ ከቋርጽዎ ጸዊዑ ኣሎ። ኣብ ሃገራት ላቲን ኣሜሪካ ብሓፈሻ፣ ፔሩን ቺለን ድማ ብፍላይ ኣብ ጽላት ትምህርቲ ከም ዘሎ ብዝግለጽ ጸገማት ተደጋጋሚ ሰላማዊ ሰልፍታት ከም ዝካየድ ጸብጻባት የረድኡ። ናይ መወዳእታ ዜና ወጻኢ ሃገር። ፖሊስ ኣፍጋኒስታን ልዕሊ 30 ዓስከሬናት ዝሓዘ ሰለስተ ጋህስታት ከም ዝረኸበ ሓቢሩ። እቲ ኣብ ኣውራጃ ሳርፑል ዝተረኽበ ዓስከሬናት ዝሓለፈ ሰሙን ብዝተኻየደ መጥቃዕቲ ዳዕሽ ናይ ዝተቐትሉ ግዳያት ክኸውን ከም ዝኽእል ግምት ኣሎ። ኣብቲ ፍጻሜ ልዕሊ 60 ሰባት ተቐቲሎም ክኾኑ ከም ዝኽእሉ ዝሓበረ ፖሊስ እታ ሃገር፣ ተወሰኽቲ ጋህስታት ከይህልው ናይ ምድላይ ስርሒት ይካየድ ኣሎ። ኣብ ኤስያ እናስፋሕፍሐ ዝመጽእ ዘሎ ግብረ ሽበራዊ ጉጅለ ዳዕሽ ኣብ ዞባ ማእከላይ ምብራቕ ንዝቐተሎም ዝነበረ ግዳያት ኣብ ጋህስታት ይድርብዮም ምንባሩ ጸብጻባት የመልክቱ። ክቡራት ተኸታተልትና፣ ዝስዕብ ዕለታዊ ስፖርት እዩ። ስነ ስርዓት ቀብሪ ሓርበኛታት ሙሳ ራብዓን ጽገሬዳ ወልደገርግስን ሎሚ 17 ነሓሰ ተፈጺሙ። ሃብቶም ፍረዝጊ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ስነ ስርዓት ቀብሪ ኣዛዚ እዚ ምብራቕ ብሪጋደር ጀነራል ሙሳ መሓመድ ሓምድ ራብዓን ኣመሓዳሪት ዞባ ሰሜን ቀይሕ ባሕሪ ወይዘሮ ጽገሬዳ ወልደገርጊስን ፕረዚደንት ኢሳያስ ኣፈወርቂ፣ ላዕለዎት ሰበ ስልጣን መንግስትን ግንባርን ከምኡውን በሽሓት ዝቑጸር ህዝቢ ኣብ ዝተረኽብሉ ሎሚ 17 ነሃሰ ኣብ መካነ መቓብር ሓርበኛታት ኣስመራ ብክብ ዝበለ ስነ ስርዓት ተፈጺሙ። ኣብቲ ስነ ስርዓት ቀብሪ ኣብ ዝተነበ ታሪኽ ህይወት ኣብ 1966 ኣብ መሳርዕ ተጋድሎ ሓርነት ኤርትራ ብምስላፍ ገድላዊ ህይወቱ ዝፈለመ ሓርበኛ ሙሳ ራብዓ ካብ 70 ዓመታት ዕድሚኡ እተን 53 ዓመታት ጽንዓትን ናጽነትን ሰብኣዊ ክብረትን ክውን ካብ ዝገበሩ ዜጋታት ምንባራ ዝጠቐሰ ታሪኽ ህይወታ ኣብቲ ስርዓት ደርግ ዘካይዶ ዝነበረ ትንፋስ ዘይህብ ወተሃደራዊ ግጥማት ጅግንነታን ተወፋይነታን ዘመስከረት ምዃና ኣነጺሩ። ድሕሪ ናጽነት እውን ተጋዳሊት ጽገሬዳ ኣብ ህዝባዊ ምምሕዳር ብዝተፈላለየ ጽፍሕታት ዝሰርሐት ኮይና፣ ኣብ 1998 ኣብ ሃገራዊ ማሕበር ደቂ ኣንስትዮ ኤርትራ ኣባል ፈጻሚት ሽማግለ ኮይና ናይ መሪሕነት ብቕዓታ ብምርግጋጽ፣ ካብ 2005 ክሳብ 2008 ኣመሓዳሪት ዞባ ደቡባዊ ቀይሕ ባሕሪ፣ ካብ 2008 ክሳብ ዕለተ መስዋእታ ድማ ኣመሓዳሪት ዞባ ሰሜናዊ ቀይሕ ባሕሪ ብምዃን ህዝብን ሃገርን ዘሰከማ ሓላፍነት ብብቕዓት ዝፈጸመት ሓርበኛ እያ። ኣብ መወዳእታ ብስም ሃገረ ኤርትራ ፕረዚደንት ኢሳያስ ኣፈወርቂ፣ ብስም ህዝባዊ ግንባር ንዲሞክራስን ፍትሕን ጸሓፊ እቲ ግንባር ኣቶ ኣልኣሚን መሓመድ ስዒድ፣ ብስም ሚኒስትሪ ዞባዊ ምምሕዳራት ሚኒስተር ወልደንኪኤል ኣብርሃ፣ ብስም ሚኒስትሪ ምክልኻል ድማ ጠቕላሊ ሓለቓ ስታፍ ሓይልታት ምክልኻል ጀነራል ፊሊጶስ ወልደዮሃንስ ኣብ ልዕሊ መቓብር እቶም ሓርበኛታት ኣኽሊል ዕምባባ ኣንቢሮም። መንግስቲ ኤርትራ ብመስዋእቲ ናይዞም ብብልሖም፣ ትብዓቶምን ጽንዓቶምን ዓለም ኣይከኣልን እዩ ዝበለቶ ገድሊ ናጽነትን ሃገራዊ ክብረትን ከም ዝከኣል ዝገበሩ ጀጋኑ ዝተሰምዖ መሪር ሓዘን እናገለጸ፣ ንስድራ ቤቶም፣ መቓልስቶምን መሳርሕቶምን ጽንዓት ይሃብኩም ይብል። ብወገንና ዝተሰማዓና መሪር ሓዘን እናገለጽና፣ ንስድራ ቤት ስውኣት ጽንዓት ይሃብኩም ንብል። ናብ ካልእ ዜና ምስ ንሰግር፣ ሚኒስትሪ ሕርሻ ኣብ ምርባሕ ደርሁ ብዘካይዶ ዘሎ ጻዕሪ፣ እቲ ውጽኢት ካብ ዓመት ናብ ዓመት ጎሊሑ ይረአ ኣሎ። ጋዜጠኛ ዳናይት ንምልከቶ ኣካል ናይቲ ሚኒስትሪ ኣዘራሪባ ዘዳለወቶ ትሕዝቶ ስዒቡ ይቐርብ። ሚኒስትሪ ሕርሻ ኣብ ምርባሕ ደርሁን ምዕባይ ምህርቲ እንቃቑሖን ኣበርቲዑ ይሰርሕ ከም ዘሎ ሓላፊት ኣሃዱ ምርባሕ ደርሁ ወይዘሮ ሳባ ገብረስላሰ ንኤሪና ሓቢራ። እቲ ኣሃዱ ምስ ክፍሊ ሕጋጋትን ምቁጽጻርን ብምውህሃድ ኣብ ጥዕና ናይተን ካብ ወጻኢ ዝኣትዋ ጨቓዊት ምቁጽጻር ከም ዝካየድ፣ በዚ መስርሕ እዚ ንዝሓለፋ ጨቓዊት ንነጋዶን ኣብ ገደና ንዘፍርዩ ዜጋታትን ከም ዝዕደል ዝጠቐሰት ወይዘሮ ሳባ፣ ኣብ ዝሓለፈ ዓመት ጥራይ ኣስታት 250,000 ጨቓዊት ከም እተዓደላ፣ እዚ ኣሃዝ እዚ ድማ ካብቲ ቅድሚኡ ዝነበረ ዓመት ዝተዓደለ ናይ ልዕሊ 30 ሚእታዊት ዕብየት ከም ዘለዎ ገሊጻ። ዳርጋ 26,154 ንማእከል ተዓዲለን ማለት እዩ። ናብ ዞባ ደቡብ ልዕሊ 69። ንቃልሲ ናጽነት፣ ምኽባር ልኡላውነትን ህንጸት ሃገርን መኸተን ዘወፈየ፣ ከም መራሒ ሰራዊትን ኣመሓዳሪ ህዝብን ኣብነታዊ ምንባሩ ተገሊጹ። ኣብ 1977 ኣባል ማእከላይ ሽማግለ ህዝባዊ ግንባር ሓርነት ኤርትራ ብምዃን፣ ኣብ ኩሉ ሃገራዊ ንጥፈታት ብኣብነት ዝመርሐ ገዲም ተጋዳላይ ሙሳ ራብዓ፣ ድሕሪ ናጽነት ኣዛዚ ፖሊስ ኤርትራ፣ ኣመሓዳሪ ዞባ፣ ሓለቓ ስታፍ እዚ ምብራቓዊ ግንባር፣ ኣብ መወዳእታ ዓመታት ክሳብ ዕለት መስዋእቱ ድማ ኣዛዚ ግንባር ምብራቓዊ እዚ ብምዃን፣ ሃገርን ህዝብን ዘሰከሙ ሓላፍነት ብልዑል ተወፋይነትን ትግሃትን ዝፈጸመ እዩ። ኣብ 1978 ናብ መሳርዕ ህዝባዊ ግንባር ሓርነት ኤርትራ ዝተሰለፈት ሓርበኛ ጽጌረዳ ወልደጊዮርጊስ ድማ፣ ምሉእ ዕምሮም፣ ኩሉ ኣእምሮኣውን ጉልበታውን ጸዓቶም ንህዝባውን ሃገራውን ዕላማ ወፍዮም፣ ብልዑል ሓቦን